ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብምቕጻል፣ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ ብዝብል ኣርእስቲ፣ ብፍላይ ድማ ኣብታ ብተስፋ ተሓጎሱ እትብል ኣትኲርና ካብ ቃል እግዚኣብሔር ክንመሃር ኢና። እዚ ቃል እዚ ኣብ ሮሜ ምዕራፍ 12 ሃዋርያ ጳውሎስ ንሰብ ሮሜ ክጽሕፈሎም ከሎ ካብ ተዛረቦ እዩ። ካብ ዝመዓዶም እዩ። እንታይ ይብል ኣብ ቁጽሪ ሮሜ 12፣ ምዕራፍ 12 ቁጽሪ 12፣ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ከኣ ኣዘውትሩ። ካልእ ኣለዎ ብዙሕ ምኽርታት። ሎሚ ግን ኣብ ተስፋ ኣምላኽ ኣተኲርና ካብ ቃል እግዚኣብሔር ክንርኢ ኢና። ኣብቲ መጨረሻ ሓንቲ ደቂቕ ክተርፎ ከሎ ነዚ ኣገልግሎት፣ ነዚ ትምህርቲ ንሕሙማት ስለ ዝጽሊ፣ ኩላኻትኩም ዝሕመኩም ብዝኾነ ዓይነት ዋላ ተስፋ ዘቑርጽ ይኹን ንኣምላኽ ዝጨንቆ ስለ ዘየለ፣ እግዚኣብሔር ብስሙ ከም ዘሕውየኩም ኣሚንኩም ተዳሊኹም ስምዑ። እግዚኣብሔር ተመስገን ይኹን። እምበኣር ንጸሊ። ኣርእስትና ብተስፋ ተሓጎሱ። እግዚኣብሔር ኣቦና፣ በዛ ሰዓት እዚ ኣብ ቅድሜኻ ንቐርብ ኣለና። ስለ ህያው ቃልካን ስለ ህያው ተስፋኻን ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። እግዚኣብሔር፣ ተስፋ እንተዘይህሉ ሰብ ናብርኡ፣ ህይወቱ ትርጉም ዘይብሉ ምኾነ እሞ፣ እዛ ተስፋ እዚኣ ንዝጎደለቶም ክትምልኣሎም፣ ንዝሰኣንዋ ክትህቦም፣ ንዘለዎም ድማ ክትውስኸሎም፣ ከተዕብየሎም፣ ከተህብትመሎም ንጽሊ ኣለና። ህያው እያ ተስፋ እሞ፣ እግዚኣብሔር፣ ዝሞተት ተስፋኦም እንተ ደኣ ኣልዮም፣ ንተስፋኦም ህያው ክትገብሮ ብሽም የሱስ ክርስቶስ ንጽሊ ኣለና። ስለ ዝሰማዕካና ተመስገን። በዚ ቃል ጌርካ ንብዙሓት ካብ ውድቀት ስለ ተተንስኦም፣ ንብዙሓት ተስፋኦም ተቐብጸ ድማ ስለ እተተስኦም የመስግነካ ኣለኹ። ስለ ህያው ቃልካ ተመስገን። ከምዚ ቃል እዚ ጽሑፍ ዘለዎ ካልእ ህዝቢ የለን እዩ እሞ፣ ስለቲ ህያው ዝኾነ ቅዱስ ጽሑፍ፣ ቅዱስ ቃልካ ድማ ነመስግነካ። ብሃዋርያ ጳውሎስ ጌርካ እግዚኣብሔር ከም ዝኣመሰለ መልእኽቲ ስለ ዝሃብካና ድማ፣ ስለቶም ዝሓለፉ ባሮትካ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ክርስቶስ ስም፣ ኣሜን። ብተስፋ ተሓጎስ ኢሉ። ሰብ ክሕጎስ እንተ ደኣ ኮይኑ ተስፋ ክህልዎ ኣለዎ። ኣብ መጽሓፍ ቅዱስ እምነት፣ ተስፋ፣ ፍቕሪ ንሓድሕደን ዘይፈላለያ ከምዚ ሰንሰለት ከምኡ እየን። እታ ሓንቲ ብዘላቶ እታ ሓንቲ ኣላ፣ እታ ሓንቲ ብዘላቶ እታ ሓንቲ ኣላ። ወይ ድማ ቅድሚ ሕጂ ተዛሪበዮ ከም ዝነበርኩ ከም እግሪ ጉልሻ እየን። ናይ ጉልሻ ነገር እንተ ደኣ ትፈልጡ ኮይንኩም፣ ጉልሻ ሰለስተ እግሪ ኣለዎ። ሓንቲ ካብኣተን ተጎዲላ ምስላጥ ይኣብየካ። ክትሰርሕ ኣይትኽእልን ኢኻ። ክልተ እግሪ ዋላ ይሃልዋ እታ ጉልሻ ጎቦ ስለ እትኸውን ሓንቲ ከተስልጥ ኣይትኽእልን ኢኻ። ስለዚ ሰለስቲኤን ንወዲ ሰብ ህይወት ኣዝየን ኣድለይቲ ኣዕኑድ እየን። እንታይ ክብለን እየ? ኣዕኑድ ህይወት ወዲ ሰብ፣ እምነት፣ ተስፋ፣ ፍቕሪ። ስለዚ ኣብዚ ሰብ ነናይ ርእሱ ጥራይ ዝሓስበሉ፣ ናይ ብጫዩ ዘይግደሰሉ ዘመን፣ ተስፋ ካብ እግዚኣብሔር ኣሎ እሞ፣ ሰብ እንተጠለመ እግዚኣብሔር ኣይጠለመን እሞ፣ ኣታ ተስፋ ዘይብልካ ሰብ፣ ተስፋ ዝሰኣንካ ሰብ፣ እዚ ቃል እዚ ስምዓዮ፣ ብድድ ክትብል ኢኻ። እግዚኣብሔር ኩሉ ስለ ዝኽእል፣ እግዚኣብሔር ብተስፍኡ ድማ እሙን እዩ። ተስፋ፣ እምነት፣ ፍቕሪ። መጀመርያ እምነት እዩ፣ ደሓር ተስፋ፣ ደሓር ፍቕሪ። እዚ ኣብ ቀዳማይ ቆሮንጦስ ምዕራፍ 13 ገሊኹም ትፈልጥዎ ኢኹም። ቁጽሪ 13 እንታይ ኢሉ? ቀዳማይ ቆሮንጦስ 13:13 ከምዚ ይብል። እንታይ ኢሉ ሃዋርያ ጳውሎስ እንደገና ንሰብ ቆሮንጦስ ክዛረቦም ከሎ፣ እዚ ንሰብ ሮሜ እዩ። ንሰብ ቆሮንጦስ ክዛረቦም ከሎ እንታይ ኢልዎም? ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ኩሉ ሳዕ እየን ዝነብራ። ናብ ሰማይ ምስ ከድና እምነትን ተስፋን ከቋርጽ እዩ። ኣብ ምድሪ ዘድሊ እዩ። ፍቕሪ ኣምላኽ ግን ኣይቋርጽን እዩ። ፍቕሪ ግን ኣይተቋርጽን እያ። ምኽንያቱ ልዕል ኢሉ እንታይ ኢሉ? ፍቕሪ ግን ኣይተቋርጽን እያ ኢሉ። ኣብቲ ባህርያት ናይ ፍቕሪ ክገልጽ ከሎ ፍቕሪ ዓቃል እያ ምስ በለ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይተስተሓፍርን፣ ኣይትንፋሕን፣ ናታ ኣይትደልን፣ ኣይትምረርን፣ ኣይትቕየምን፣ ብሓቂ ትሕጎስ እምበር ብዓመጻ ባህ ኣይብላን፣ ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ኸኣ ትዕገስ ምስ በለ፣ ኣብ ፍቕሪ ትዕግስቲ ኣሎ፣ ኣብ ፍቕሪ ተስፋ ኣሎ። ካብ ኩለን ትዓቢ ፍቕሪ እያ እንተበለ ዘገርም ኣይኮነን። ምኽንያቱ ኩሉ ትኣምን ኢሉ እምነት፣ ኩሉ ተስፋ ትገብር ኢሉ ተስፋ፣ ኩሉ ትዕገስ ኢሉ ትዕግስቲ። እምበኣር ፍቕሪ ትዓቢ ኢልዋ። ኣብ ትሕት ኢሉ እንታይ ኢሉ? እምነት፣ ተስፋ፣ ፍቕሪ፣ እዘን ሰለስቲአን ይነብራ፣ ካብዚኣተን እትዓቢ ግና ፍቕሪ እያ ኢሉ። ዘዕብያ ዘሎ ንኹለን ጠርኒፋ ስለ ትኸይድ። ስለዚ ኩሉ ኣትኩሮና ኣብ ፍቕሪ ክኸውን ኣምላኽ ይደልየና። ፍቕሪ ጠፍአ፣ እምነትን ተስፋን ድማ ምስኡ ሓቢሩ ስለ ዝጎድል። እምበኣር ድሕሪኣ ዘላ ቁጽሪ 8 ግን እንታይ ኢሉ? ፍቕሪ ከቶ ኣይትቋርጽን እያ። ንሰማይ ከይተረፈ ትሓልፍ እያ። እምነትን ተስፋን ግን ኣብ ምድሪ ከለና እዩ ዘድልየና። ገጽ ኣምላኽ ምስ ረኣኻ እምነት ኣይከድልየካን እዩ። እቲ ንዓና ዘተስፎ ምስ ረኸብናዮ ድማ ተስፋ ኣይከድልየናን እዩ። እምበኣር ብዛዕባ ተስፍኡ እሙን ከም ዝኾነ ብተስፍኡ ኸዓ ኣብ ካልኣይ ቆሮንጦስ፣ ኣብ ካልኣይ ቆሮንጦስ ይብል ኣለኹ፣ ምዕራፍ 1 ቁጽሪ 13፣ ብ18ን 19፣ እቲ ብኣና ማለት ብኣይን ብስልዋኖስን ጢሞቴዎስን ኣብ ማእከልኩም ተሰብከ ወዲ ኣምላኽ የሱስ ክርስቶስ ብኡ እወ እዩ እምበር እወን ኣይኮነን ኣይነበረን። ኣምላኽ እሙን ከም ዝኾነ ብተስፍኡ እሙን እዩ። እቲ ንኣኻትኩም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለ ብምሉኡ። ስለዚ መጽሓፍ ቅዱስ ኣብ ብሉይ ይኹን ኣብ ሓድሽ ብተስፋ ኣምላኽ ዝተመልአ መጽሓፍ እዩ። ከም መጽሓፍ ቅዱስ ብተስፋ ዝተመልአ ካልእ መጽሓፍቲ የለን። ስለዚ መጽሓፍ ቅዱስ ኣንብብ፣ ተስፋ ክትመልእ። ንኹሉ ተስፋ ዝህብ ኣምላኽ ኣብ መጽሓፍ ቅዱስ ክትረኽቦ ኢኻ። እምበኣር ተስፋ ኣምላኽ ዘበለ ብዙሕ ቁጽሪ ኣብኡ እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። እንተ ደኣ ኣሚንካዮ ነቲ ተስፋ ብኣምላኽ ወገን እወ ስለ ዝኾነ ኣባና ብንኣምን እወ ኮይኑ ይርከብ። ስብሓት ንስሙ ይኹን። ስለዚ እሙን እዩ ብኣምላኽ። ተስፍኡ ኸ ህያው እዩ። ኣበይ ኣበይ ይርከብ ህያው ተስፋ ዝብል? ኣብ ጴጥሮስ ኣሎ፣ ኣብ ቲቶስ ኣሎ። እግዚኣብሔር ተመስገን ይኹን። ህያው ተስፋ ኢልዎም ሃዋርያ ጳውሎስ። ንመን? ብሃዋርያ ጴጥሮስ። ንመን? ነቶም ዝጽሕፈሎም ዘሎ። ህያው ተስፋ፣ ህያው ተስፋ። ስብሓት ንስሙ ይኹን። ህያው ተስፋ። ኣብ ቁጽሪ ምዕራፍ 1፣ ቀዳማይ ጴጥሮስ ምዕራፍ 1 ቁጽሪ 3ን 4ን፣ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ምውታት ብብዙሕ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ ኢሉ። ህያው ተስፋ፣ ህያው ተስፋ። ስብሓት ንስሙ ይኹን። ናብ ቲቶስ እንተኸይድኩም ድማ ምዕራፍ 1ን ምዕራፍ 2ን እዚ ቃል እዚ ክቡር ተስፋ፣ ህያው ተስፋ፣ እሙን ተስፋ። ክቡር ተስፋ ኸ ኣብ ካልኣይ ጴጥሮስ ምዕራፍ 1 ክቡር ተስፋ፣ ክቡር ተስፋ። ስብሓት ንስሙ ይኹን። ተስፍኡ እሙን እዩ። ተስፍኡ ህያው እዩ። ተስፍኡ ክቡር እዩ። ስብሓት ንኣምላኽና ይኹን። እምበኣር ተስፋ ኣዝዩ ኣዝዩ ኣገዳሲ እዩ። ብዘይ ተስፋ ሰብ ደው ክብል ኣይክእልን እዩ። ስለምንታይ ሰብ ርእሱ የጥፍእ? ናይ ሎም መንእሰይ ተኾንካ ርእስኻ ተጥፍእ ኣለኻ። ተስፋ ዘይብልካ ስለ ትኸውን። ተስፋኻ ኣብ እግዚኣብሔር እዩ፣ ኣብ ቃል ኣምላኽ እዩ፣ ኣብ ክርስቶስ እዩ። ናብ ቃሉ ተመለስ፣ ናብ ቃሉ ተመለስ። ናይ ሎም መንእሰይ እምበኣር ቲቶስ ምዕራፍ 1 እንታይ ኢሉ? ቁጽሪ 2፣ በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዋ ናይ ዘለኣለም ህይወት ተስፋ፣ ናይ ዘለኣለም ህይወት። ስብሓት ንስሙ ይኹን። ቀጽል ኢሉ ካልኣይ ምዕራፍ ድማ እንታይ ኢልዋ? ኣብ ቁፅሪ 11 ነታ ተስፋ 11 ክሳብ 13፣ እቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላፅ ክብሪ እናተፀበኹም ኢሉ። ብሩኽ ተስፋ፣ ክቡር ተስፋ፣ ህያው ተስፋ፣ እሙን ተስፋ፣ ናይ ዘለኣለም ተስፋ። ስብሓት ንስሙ ይኹን። እምበኣር ተስፋ የለን፣ ትርጉም ህይወት የለን። ሰብ ኣብዛ ምድሪ እዚኣ ብእምነት ይነብር፣ ብተስፋ፣ ብፍቕሪ። እዚአን ሰለስቲአን ካብ ሰብ ኣጥፍእወን ትርጉም ህይወት የብሉን። እምበኣር ኣዕኑድ ህይወት ሰብ እየን እዚአን። ስለዚ ሓንቲ ተሰብረትካ፣ ሓንካስ ትኸውን ማለት እዩ። እምበኣር እዚ ዝዛረቦ ዘለኹ ኣስተውዒልኩም እንተ ደኣ ኾንኩም ብተስፋ ክንሕጎስ እግዚኣብሔር ይፅውዓና ኣሎ። ተስፋ ብምንታይ ትምሰል ኣብ መፅሓፍ ቅዱስ? ኣብ ዘካርያስ ምዕራፍ 9 ገመድ ኢልዋ። ገመድ ተስፋ። ዘውፅእ ገመድ፣ ዝስሕብ ገመድ። ካብ ሓደ ዔላ ዝወደቐ ሰብ ወይ ድማ እንስሳ ብገመድ ጌርካ ተስፋ ትህቦ። ንኣብነት ኣብ ኤርምያስ ኣሎ ሓደ ስሉብ ኢትዮጵያዊ ኣብ ጭቃ ምስ ኣለኸ ጉድጓድሲ ብገመድ ገይሩ ኣውፂዎ። ንመን? ንኤርምያስ። ኣብ 38 ኤርምያስ ከባቢ ንረኽቦ ኢና። ገመድ፣ ብገመድ ዝስሕበካ፣ ዘውፅእ ገመድ ወይ ከ ዝስሕብ ገመድ። ሕጂ ተስፋ ምስ ኣምላኽ ርክብ ኣለዎ ማለት እዩ። ኣነ ብኣምላኽ ተስፋ ገብር። ስለዚ ኣብ መንጎይን ኣብ መንጎ ኣምላኽን ዘሎ ገመድ እዩ። ብገመድ ተሳሒበ ናብ ቃል ተስፍኡ ናብ ኣምላኽ ይመጽእ ማለት እዩ። ገመድ ኣብ መንጎይን ኣብ መንጎ ኣምላኽን ዘራኽበና ገመድ። ካልኣይ መመሰሊኡ ኣብ ዘካርያስ ከተንብብዎ ትኽእሉ ኢኹም። ኣቱም ብተስፋ ተኣሰርኩም ኢሉ። እቲ ተስፋ ኣሲሩ ሲ ምስ ኣምላኽ የራኽቦ። ስለዚ ደቂ እስራኤል ክሞቱ ከለዉ ሲ፣ የሱስ ኣይሞተን ስለ ዝነበረ ናብ መቓብር ይወርዱ እሞ ካብ መቓብር ዘውፅኦም የለን። ንሞት ስዒሩ ተንስአ ክርስቶስ ግን ናብ ኣቶም ወሪዱ ኣብ ዕብራውያን ምዕራፍ 2 ብተስፋ ተኣዚሮም ዝነበሩ ኣውፂዎም። ነቲ ብዘሎ ዘመኖም ብፍርሃት ሞት ሒዝዎም ዝነበሩ ሰይጣን ብሞቱ ምስ ሰዓሮ ኣውፂዎም። ምርኮ ማሪኹ ድማ ሒዝዎም ናብ ሰማይ ከይዱ። ሕጂ ኣብ ሰማያት ኣለዉ። ኣብ ዕብራውያን 12 ብዛዕባኦም ተዛሪቡ ኣሎ። ዕብራውያን 2 ይብል ኣለኹ። ዕብራውያን 9፣ ዕብራውያን 12። ክደግማ እየ። ዕብራውያን 2፣ ዕብራውያን 9፣ ዕብራውያን 12 ወሲድዎም እዩ። ካልኣይ ጴጥሮስ ከዓ ኣብ ቀዳማይ ጴጥሮስ ከዓ ምዕራፍ 3 ከዓ ገሊፅዎ ኣሎ። ኣብ ኤፌሶን ምዕራፍ 4 ምርኮ ማረኸ ንሰብ ውህበት ሃበ ኢሉ። ካብ የምፅዎ ካብ መዝሙረ ዳዊት 68። ስለዚ ሒዝዎም ከይዱ። በዓል ኣብርሃም፣ በዓል ሳሙኤል፣ በዓል ዳዊት፣ በዓል ኣዳም፣ ካልኦት ካልኦት ሒዝዎም። ንኹሉ ይኮነን፣ ነቶም ብተስፋ ዝተኣሰሩ ጥራይ። ኣበይ ኢለካ? ኣበይ ኢለኪ? ኣብ ዘካርያስ ምዕራፍ 9 ቁፅሪ 12 ምስ ዕብራውያን ምዕራፍ 2 ኢለ። ስለዚ ኣብ ታሽዓይ ምዕራፍ ዕብራውያን ዘበለኒ ምኽንያት ድማ ምናልባት ነቲ ቃል ኣምላኽ ደሊኹም ክሳዕ ዘይረኸብኩሞ ኣነ ክሕግዘኩም። ታሽዓይ ምዕራፍ ቁፅሪ 15 በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን፣ ብሉይ ኪዳን ማለት እዩ፣ እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ ንዓኣቶም እውን ከድሕኖም ሞት ምስ ኮነ፣ ናይ መን፣ ናይ መን ሞት? ናይ የሱስ ሞት። እቶም ጽዋዓት፣ ደቂ እስራኤል ጽዋዓት እዮም። እቶም ጽዋዓት ነቲ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ። ንሱ መን? የሱስ። ማእከላይ ሓድሽ ኪዳን ኮይኑ። ስለዚ ኣበይ ኣለዉ? ኣብ ምዕራፍ 12 ኢለ ሽዑ ኣበይ ኣለዉ? ኣብ ምዕራፍ 12 ቁፅሪ 22፣ 12፣ 22። ንስኻትኩም ግና ናብ ከረን ጽዮን ኢልዎም ነቶም ጽሕፈሎም ዘሎ ሰብ ዕብራውያን፣ ናብታ ከተማ ህያው ኣምላኽ ሰማያዊት የሩሳሌም፣ ናብቶም ኣእላፋት መላእኽቲ ኢኹም ዝበጻሕኩም፣ ናብ ጉባኤ ኩሉ፣ ናብ ማሕበርቶም ኣብ ሰማያት ተጻሒፎም ዘለዉ በኹራት መንፈስ ብኹርነት ተቐበሉ ናይ ክርስቶስ። ብድሕሪኣ ዘላ ናብ ኣምላኽ ፈራድ ኩሉ፣ ናብ መናፍስቲ መንፈሶም፣ ናብ መናፍስቲ እቶም ፍጹማን ጻድቃን ኢልዎም ዘሎ ብክርስቶስ ተፈጸሙ ንዓኣቶም እዩ። ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደም በጺሕኩም ኣለኹም ኢልዎም። እግዚኣብሔር ተመስገነ ይኹን። ስለዚ ብገመድ ተኣሲሮም ዝነበሩ ንዘመናት ክመቱ ከለውሲ ሓደ መዓልቲ የሱስ ከም ዝመጽእ ተስፋ እናገበሩ ናብ መቓብር ወሪዶም። ኣብቲ መቓብር ሓይሊ ሞት ኣጽኒዑ ስለ ዝሓዞም ነቲ ሓይሊ ሞት ኣብ ኢዱ ዝሓዘ ስዒርዎ። ወሞት ኣበሎ ሕብልኻ፣ ኣታ ሲኦል ኣበሎ ዓወትካ ኢሉ። መርሖ ሞትን ሲኦልን ኣብ ኢዱ ሒዙ ንዓኣቶም ከ ኣውፅዎም። ስብሓት ንስሙ ይኹን። እምበር ከም ገመድ ተመሲሉ ኣሎ። ካልኣይ ከም መልህቕ። ሓንቲ ጃልባ ወይ መርከብ ኣብ ባሕሪ ክትከይድ ከላ ማዕበላት ክመጻ ከሎ ወይ ዘሸግር ነገር ከናውጻ ከሎ መልህቕ ገይራ ነገራ ደሓን ትገብር። መልህቕ የለን፣ እታ መርከብ ትስበር፣ ትግልበጥ። እምነት ብመርከብ ይመሰል። ቀዳማይ ጢሞቴዎስ ምዕራፍ 1 ናይ እምነት መርከብ ተሰቢራቶም ኣላ ይብል። ስለዚ ተስፋኦም ከዓ ሓቢሩ ይጽልምት ማለት እዩ። ናይ እምነት መርከብ ኢሉ። ስለዚ ነታ መርከብ ደው ዘብላ ወይ ኣብ ማዕበል ብሰላም ብድሓን ክትነብር ክትከይድ ዝገብራ መልህቕ እዩ። እዚ ከዓ ኣብ ዕብራውያን ምዕራፍ 6 ተጻሒፉ ኣሎ። እታ ተስፋሲ ከም መልህቕ ድልድልቲ እያ ኢሉ። መልህቕ ኣብ መከራኸ ማዕበል ምስ መከራ ኸይድ እሞ ኣብ መከራ ሓሳረ መከራ ኣብዚ ተስፋ እንተ ዘይትገብር ኮንካ በቲ መከራ ትወሓጥ፣ በቲ መከራ ትዕብለል። ስለዚ ከም መልህቕ ተመሲላ ኣላ። ኣበይ ኢለኩም? ዕብራውያን 6። እግዚኣብሔር ተመስገነ ይኹን። ዕብራውያን 12 የሱስ ክርስቶስ ባዕሉ፣ የሱስ ኣብ መስቀል ክስቀል ከሎ ብተስፋ እዩ ሞይቱ። ከመይ ጌርካ ትፈልጥ ተልካ? ዕብራውያን 12 ኣንብቦ። 12 እንተንቢብካዮ የሱስ ክስቀል ከሎ ብተስፋ እዩ። ሓጎስ ነይርዎ። ብተስፋ ተሓጎስ እንዲሉ ቃል ኣምላኽ። የሱስ ዋላ ኣብ መስቀልሲ ከምዚ ምኒ እናበለ እናተጨነቀ ዝመውት ዝነበረ ዝመስለካ እንተኾይኑ ተጋጊኻ ኣለኻ። ተጋጊኻ ኣለኻ። ብተስፋ እዩ ሞይቱ የሱስ። ስብሓት ንስሙ ይኹን። ሓጎስ ነይርዎ እብለካ ኣለኹ። ዝኹሉ ስቃይ፣ ዝኹሉ መከራ እናረኸበ እዚ ዘይበሃል ሓጎስ ኣብ ውሽጡ ኣሎ። ተስፋ ኣሎ። ጴጥሮስ ወዲ ሰብ ጡፍ ክብልሉ፣ ሓሳረ መከራ ከጽግብዎ፣ ናብ ኣህዛብ ከዓ ኣሕሊፎም ክብዎ እዮም ኣይሁድ። ግና ኣብ ሳልሰይቲ መዓልቲ ክትንስእ ኢልዎ። ነታ ክትንስእ ዘየስተባህለላ፣ ነታ ክመውት እየ፣ ኣብ ኢድ ሓጥኣን ክወሃብ እየ፣ ክስቀል እየ። መጀመርያ ክነግስ ይጽበየ ነይሩ፣ ካልኣይ ከዓ ክመውት ኣይደልየን። ነታ ትንሳኤ ፈጺሙ የስተባህለለን። ኣበይ? ኣብ ማቴዎስ 16። የሱስ ግን ኣብ ትንሳኤ ኣትኪሩ ኣይብጻሕካ ኢልዎ። ናይ ሰብ እምበር ናይ ኣምላኽ ኣይትሓስብን ኢኻ፣ ርሓቕ ሰይጣን ክሳዕ ዝብሎ። መከራ፣ ሓሳረ መከራ ዝጸግብ ክርስትያን ተስፋ እንተዘይብሉ፣ እቲ ዘደንግጽ ንሱ እዩ። እታ ተደንግጽ ንሳ እያ። ኣይትድነን። ሰባት መከራ ኣጽጊቦምኻ፣ ገለ መከራ ኣጽጊቡካ፣ መንግስቲ መከራ ኣጽጊቡካ፣ ኣይትፍራህ። ተስፋ ኣሎ። እግዚኣብሔር ተመስገን ይኹን። ኣብ ዕብራውያን እምበኣር 12 ንየሱስ ከ ንርኣዮ። ቁጽሪ 2፣ 12 ዕብራውያን ናብቲ ሕፍረት ንዒቑ፣ ንዒቕዎ ነቲ ጥራዩ ከድርብዮ። መከራ ሃሪሞሞ፣ ጸፊዖሞ፣ እሾኽ ተኒጎምሉ፣ ወጊኦሞ፣ ጨፍጪፎሞ፣ ሽንካር ሸንኪሮሞ፣ እዚ ዘይበሃል መከራ ኣጽጊቦሞ፣ ጥራዩ ከዓ ኣውዒሎሞ። ጥራዩ ጨርቂ የለ ገለ የለ። ብኹሉ ዋሪዶሞ። ካብ ርእሱ ጀሚሩ ክሳዕ እግሩ ወላ ሓንቲ ጥዑይ ዘይብሉ ገይሮም። የሱስ ግን ተስፋ ኣለዎ ውሽጡ። ተስፋ ውሽጢ እዩ። እንታይ ኢሉ? ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ። ስለቲ ኣብ ቅድሚኡ ዘሎ ሓጎስ ኢሉ። እንታይ ኢሉ? መስቀል እተዓገሰ፣ ኣብ የማን ኣምላኽ እውን እተቐመጠ ጀማር እምነትናን ደምዳሚኣን የሱስ ንጠምት። ተስፋ ዋይ ስለምንታይ? ቁፅሪ 4 ምእንቲ ከይትደኽሙን ነፍሳትኩም ከይሕለላን። ትብዓትካ ትድርቢ እንትኾንካ፣ ተስፋኻ ትድርቢ እንትኾንካ ትሕለል። ክንደይ ዓመፀኛ ድዩ ዘሎ? ኣብ ኤርትራ ክንደይ ዓመት ተኣሲሩ ኣሎ ኣማኒ። ተስፋኻ ይተሓደስ። እምነት ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር እተዓገሰ የሱስ ዘክርዎ። ተስፋ ተሓጎሱ። ኣብ ቅድሚኡ ዘሎ ሓጎስ ትንሳኤ፣ ሰይጣን ተሳዒሩ ኣነ ንስኻን ክንድሕን። ሓደ ወዱ ንኣምላኽ ዝነበረ ኣባ ኣቦ ኢሉ ፅውዕ መንፈስ ውዱ ተማቒልናስ ብዙሓት ደቂ ከፍሪ። ኣብ ሳልሳይ ምዕራፍ ኣነ እንቶም ዝሃብካኒ ደቅን እኮ ኢሉ። ኣበይ? ይቕረሳ፣ ዕብራውያን ምዕራፍ 2 እነኹ ኣነ እንቶም ዝሃብካኒ ደቅን ኣሕዋተይ ክብሎም ክሳዕ ዘይሓፍር እቲ ሰማይን ምድርን ዝፈጠረ ስጋ ዝለበሰ፣ እቲ ሰማይን ምድርን ዝፈጠረ ንዓይ ንዓኻን ክብል ግና ስጋ ዝለበሰ፣ ንዓይ ንዓኻን ክብል ግና ስጋ ዝለበሰ፣ ስብሓት ንስሙ ይኹን። እሞ ብምህልቕ ተመሲሉ ኣሎ። ዕብራውያን 6 ካብ 12 ስጋዕ መወዳእታ ኣንብቦ። ተስፋን ማሕላን ኢልዎን ከም መልህቕ ድልድልቲ እያ ኢሉ ናብ ውሽጢ ናብቲ ክርስቶስ ኣትይዎ ዘሎ እተእትወና ተብፅሓና። ስብሓት ንስሙ። ካልእ መበል ራብዓይ ዘውፅእ ገመድ ሓደ፣ ዝስሕብ ገመድ ክልተ፣ መልህቕ ኣበይ? ኣብ ማዕበል፣ ኣብ መከራ። ቁራዕ ርእሲ ከዓ ምሰል እዩ። ናይ ምድሓን ቁራዕ ርእሲ ኣብ ርእስኹም ኣእትዉ ኢሉ። ናይ ምድሓን ቁራዕ ርእሲ እቲ ምድሓን ኢልዎ ዘሎ ነቲ ዝደሓነ እዩ። ነቲ ብክርስቶስ ሕድገት ሓጢኣት ረኺቡ ዝደሓነ ሲ ናይ ምድሓን ቁራዕ ርእሲ ናይ ዝሓለፈ ምድሓን እዩ ኣይኮነን፣ ናይ ዝመፅእ ምድሓን። እንታይ? ስጋና ክድሕን ስለ ዝኾነ። ስጋና ብተስፋ እዩ ድሒኑ ዘሎ እምበር ገና መዋቲ እዩ። ሮሜ ምዕራፍ 8 ካብ 17 ክሳዕ 25 ብተስፋ እዩ ድሒኑ ዘሎ ኢሉ። ነቲ ዝሪኦ ተስፋ ዝገብሮ ኸ ኣሎ ድዩ? ዝረአ ተስፋ ኣይትገብሮን ኢኻ። ነቲ ገና ዘይሓዝካዮ፣ ነቲ ምሳኻ ዘሎ ተስፋ ኣይትገብሮን ኢኻ። ነቲ ዘይረኸብካዮ፣ ዘይበጻሕካዮ ግን ተስፋ ትገብሮ። ስጋና እምበኣር ሓደ መዓልቲ ዘይመውት ክኸውን እዩ። ብተስፋ ኢና ድሒንና ዘለና። ስለዚ ከምቲ ድሕን ድሕሪ ሞት እውን ንመን ከምኡ ኢልዎ? ነቲ ክዋጋእ ኣፅዋር ኣምላኽ ኣልዕል ዝበሎስ ናይ ሓቂ ዕጣቕ፣ ናይ ሓቂ ዕጣቕ፣ ድርዒ ጽድቂ፣ ዋልታ እምነት፣ ናይ ምድሓን ቁራዕ ርእሲ፣ ናይ መንፈስ ሰይፊ ሓዝ ኢልዎ። ናይ ምድሓን ቁራዕ ርእሲ ክብሎ ከሎ ክሳዕ ሞት እሙን ኩን ማለት እዩ። ስለዚ ብናይ ምድሓን ቁራዕ ርእሲ ተመሲሉ ኣሎ። ኣበይ? ኤፌሶን ምዕራፍ 6 ካብ 10 ክሳዕ 17። ካልኣይ ከ ኣብ ቀዳማይ ተሰሎንቄ ኣንብቦ። ሓምሻይ ምዕራፍ እንታይ ኢልዋ? ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን፣ ድርዒ እምነትን ፍቕርን። ኣብ ገሊኡ ነታ ጽድቂ ድርዒ ጽድቂ ይብላ፣ ኣብዚ ኸዓ ድርዒ ገይርዋ። ኣብ ኤፌሶን ከዓ ዋልታ ኢልዋ። ሕራይ ድርዒ እምነትን ፍቕርን ነታ ተስፋ ምድሓን እውን፣ ተስፋ ምድሓን ናይ ምድሓን ጥራይ ኢሉ ኣብ ኤፌሶን፣ ኣብዚ ግን ተስፋ ዝብል ቃል ወሲኹላ። እታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ስብሓት ንስሙ ይኹን። ስለዚ ክርስትያን ኩሉ ግዜ በዚ ልብሲ እዚ፣ በዚ ኣፅዋር እዚ ዕጡቕ ክኸውን ኣሎ። ኩሉ ሳዕ ኣብ ግዜ ድሓን፣ ኣብ ግዜ ዘይድሓን፣ ኣብ ግዜ ራህዋ፣ ኣብ ግዜ ጭንቀት፣ ኣብ ግዜ ልዕሊ ምድሪ፣ ኣብ ግዜ ትሕቲ ምድሪ፣ ኩሉ ሳዕ ብተስፋ። እግዚኣብሔር ተመስገን ይኹን። እምበኣር ብቁራዕ ርእስኻ ተመሲላ ኣላ። ካልእ ከ ርሑቕ ብዝርኢ መነፀር ከዓ ተመሲላ ኣላ። ኣርሒቓ ትርኢ። በዚ ናይ ሎሚ ዘመን ኣዘራርባ ከም ቴሌስኮፕ። ቴሌስኮፕ ርሑቕ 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 ዘሎ ኣቕሪባ ተርእያ። ስለዚ እምነት ኢሉ ንተስፋ ዝግበሮ ነገር፣ እምነት ሲ ኣብ እምነት ተስፋ ኣሎ። ንተስፋ ዝግበሮ ነገር ርሑቕ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ኸዓ ምርዳእ ኢልዋ። ኣበይ? ዕብራውያን 11 ቁጽሪ 1። ነቲ ተስፋ ዝግበሮ ርግጽ ምግባር። ኣብርሃም ንኣብነት ክትወልድ ኢኻ ኢልዎ። ከይወለደ ከሎ ኣብርሃም ኢሉ ሽም ኣውፂሉ፣ ኣቦ ብዙሓት ማለት እዩ። ዘይብሎ ቆልዓ ዘየለ ብተስፋ ኣርሒቑ ስግኡ ሞይቱ ከሎ፣ ማህፀን ሳራ ዘይዓዩ ከሎ ብተስፋ ኣሚኑ ክብሪ እናሃበ ነቲ ዝደልዮ ተስፋ ኣብ ምድሪ ከይተረፈ ረኺብዎ። ኣብዚ ግን፣ ኣብዚ ናይ ዕብራውያን ግን ነታ ርሕቕቲ ናይ ዘለኣለም ህይወት፣ ናይ ዘለኣለም ቤት እግዚኣብሔር ተመስገነ። እምበኣር እዚ ኩሉ ምሳሌታት ናይ ተስፋ እዩ። እሞ እግዚኣብሔር ተመስገነ ይኹን። ስለዚ ርሑቕ ክጥምቱ እንተ ደኣ ኮይኖም ደቂ እስራኤል ድሕሪ 70 ዓመት ክመልሰኩም እየ ኢልዎም። ነዛ ተስፋ እዚኣ ሂቡ ኣፋኒዎም 70 ዓመት ናብ ባቢሎን ንክኸዱ። ኣበይ? ኤርምያስ 29። እቲ ኣነ ዝሓስበልኩም ሓሳብ፣ ሓሳብ ደሓንን ተስፋን ምፍጻምን ኢልዎም። ድሕሪ ክንደይ ዘመን ክፍጽሞ ኢልዎም። ዘገርም እዩ። ስለዚ ዳንኤል ኣብ ምዕራፍ 9 ከንብቦ ከሎ እቲ ዘመን ምስ ተፈጸመ ተስፋኻ እምበኣር ፈጽም፣ ኣኺሉ እቲ ግዜ ኢሉ። ኣማኒ እሙን ስለ ዝኾነ እግዚኣብሔር ብቓሉ ድሕሪ 70 ዓመት ዳንኤል ስለ ደቂ እስራኤል ምለሰና እምበኣር ኣይደንጉ ኢሉ። ስብሓት ንስሙ ይኹን። እምበኣር እግዚኣብሔር ይመስገን። ኣብዚ ርኢና ኣለና። እምበኣር ዝወደቐ ብሓጢኣት ብዝተፈላለየ በደል ዝወደቐ ክትንስእ ኣለዎ። ብምንታይ? ብተስፋ። ተስፋ እያ ብድድ ተብሎ። እቲ ጥፉእ ወዲ ናብ ኣቦኡ ተመልሰስ ተስፋ ገይሩ እዩ። ኣብ ኣቦኡ ተስፋ ኣሎ። ደቂ እስራኤል ተስፋ ገይሮም። ስለምንታይ? እግዚኣብሔር ተመላሳ እዩ። እግዚኣብሔር መሓሪ እዩ። ኣብቲ ጸላኢተይ እንተወደቕኩ እኳ ክትንስኤ፣ ኣብ ጸልማት ተተቐመጥኩ እኳ እግዚኣብሔር ናብ ብርሃን ከውፃኒ። ሽዑ እግዚኣብሔር መሰውፃኒ፣ እታ ኣቤላ ኣምላኽካ ዝበለትኒ ከም ጭቃ እግሪ ክትርገጽ እያ። ኣነ ኸዓ ንእግዚኣብሔር ኣምላኸይ ክርእየ እየ። ኣበይ? ኣብ ሚክያስ ምዕራፍ 7። ዝወደቐ ይትስእ እንዲ ኣብ ጸልማት እንተለኻ ተስእ። እግዚኣብሔር መሓሪ ተመላሲ እዩ። ብምሉእ ልብኻ ተመለስ። እግዚኣብሔር ተመስገን ይኹን። ንጴጥሮስ እኳ ብልቡ ዘይከሓደ ክነሱ ብኣፉ ካብ ፍርሃቱ ተላዕለ እምነቱ ከይጠፍእ እግዚኣብሔር ጎይታ የሱስ ጸልይሉ ክምለስ ክኢሉ ተስፋ ንጴጥሮስ ሓዲስዎ። ስለዚ እምበር ንዝወደቐ ንዝተሓለለ ወይ ንዝተዋላወለ ብመከራ ንዝሓልፍ ንዝመውት ኩሎም እዚኦም ኩሎም ተስፋ የድልዮም። ክንቅጽሎ ኢና። እምበኣር ንሕሙማት ክጽልዮ እሞ ሓሚምኩም ዘለኹም ተኣምኑ ዲኹም? ስም የሱስ ህያው ከም ዝኾነ ከም ዘይልወጥ የሱስ ትማልን ሎምን ንዘለኣለም ንሱ እዩ። ስሙ ኸዓ ይዓዪ ጎይታይን ኣምላኸይን። እዞም ሕጂ ኣእዳዎም ኣብ ዝሕመም ኣንቢሮም ዘለዉ ሓይሊ ሕማም፣ ሓይሊ መርገም፣ ሓይሊ ዲያብሎስ፣ ሓይሊ ጠንቋሊ ድግምቲ በኢየሱስ ክርስቶስ ዝፈረሰ ይኹን። ሓይሊ ሕማም ብሓይሊ ስልጣን ስም የሱስ ውዳቕ፣ በኢየሱስ ስም ውዳቕ፣ በኢየሱስ ስም ውዳቕ፣ በኢየሱስ ስም ውዳቕ፣ በኢየሱስ ስም ርገፍ፣ ሕረር። ሓዊ እግዚኣብሔር መጽያ ተቃጽልካ ብሽም የሱስ። ንሓብተይ ልቐቃ፣ ንሓወይ ልቐቆ፣ ነቦይ ልቐቆ፣ ነደይ ልቐቃ። በኢየሱስ ስም ውዳቕ፣ በኢየሱስ ስም ውዳቕ፣ በኢየሱስ ስም ተቐንጠጥ፣ ውፃእ፣ በኢየሱስ ስም ኪድ፣ ሕረር፣ ተስኡ፣ ዘይትገብሮ ግበሩ። ኣጆኺ፣ ኣጆኻ፣ ዝወድሓንኩም። ኣሜን።